ሰላም ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ድሓንየ እግዚአብሔር ይመስገን። ንስኻትኩም እውን ኣብ ዘለኹምዎ ሰላም ክትኾኑ ትምኒተዩ። እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለት ኣዝያ መምሐሪት ዝበልክዋ ናባኹም ሂዝያ ቀሪበ ኣለኹ። ክሳብ መወዳእታ ምሳይ ብምጽናሕ ነስ ቻናል ሓደሽቲ እንድሕር ዳሓሊኹም ሳብስክራይብ ምግባር ኣይትሕመቑ። ልዋም ናይቶም ህቡብነት ዝፈቱ ዘይኮነትስ ናይቶም ህቡብነት ዝጸልኡ እያ። ስለዚ ልዋም ዘለዎ ምንባር ተደሊኻ ክትፈልጥ እምበር ክትፍለጥ ኣይትመነ። ትዕግስቲ ናይቶም ብቕልጡፍ ክበጽሑ ዝደልዩ ዘይኮነት ናይቶም ብህድኣት ክበጽሑ ዝደልዩ እያ። ስለዚ ዝበጻሕኻዮ ምእንታን ከየጣዕሰካ ሎሚ ብቕልጡፍ ዘይኮነ ብህድኣት ተጓዓዝ። ኣንፈትካ ምፍላጥ ካብ ብቕልጡፍ ምጉዓዝ ብዕጽፊ ኣዝዩ ይበልጽ እዩ። ተዓገስ። ፍቕሪ ናይቶም ዝቕበሉ ዘይኮነት ናይቶም ዝህቡ እያ። ስለዚ ዘይተቐበልኩ ኢልካ ሚኒን ኣይትበል። ዘይሃብኩ ኢልካ ደኣ ብዙሕ ተሸገር። እምነት ናይቶም ብኣፎም ዝዛረቡ ዘይኮነት ናይቶም ብተግባር ዝዛረቡ እያ። ስለዚ ካብ ብዙሕ ምዝራብ ብዙሕ ምትግባር ምረጽ። ተስፋ ናይቶም ዝርአ ዘለዎም ዘይኮነት ናይቶም ዘይርአ ዘለዎም እያ። ስለዚ ንደጋዊ ዘይኮነ ንውሽጣዊ ንበር። ትሕትና ናይቶም ንሕና ከምዚና ንሕና ከምዚና ዝብሉ ዘይኮነትስ ናይቶም ከምዚኹም ዝብልዎም እያ። ስለዚ ኣነ ከምዝየ ይትበል ኣይተውሪ ኣይትዛረብ። እትደልዮም ሰባት ባዕሎም ከምዚኻ ይበሉኻ። ርእሰ ምትእምማን ናይቶም ኣብ ካልእ ዝምርኮሱ ዘይኮነት ናይቶም ኣብ ገዛእ ነብሶም ዝምርኮሱ እያ። ስለዚ ንኻልኦት ዘይኮነ ንነብስኻ ምሰል። ሰላም ናይቶም ብዙሓት ፈተውቲ ዘለዎም ዘይኮነት ናይቶም ንብዙሓት ዝፈቱ እያ። ስለዚ ብዙሓት ሰባት ክፈትውኻ ክትምስጥ ዘይኮነስ ብዙሓት ሰባት ክትፈትዎም ጸዓር። ሃፍቲ ናይቶም ብዙሕ ዝሓዙ ዘይኮነት ናይቶም ውሑድ ዝበህጉ እያ። ስለዚ ንብዙሕ ንመሓዝ ዘይኮነ ብዙሕ ንምምስጋን ክትነብር ኣለካ። ናይ ብሓቂ ዕጋበት ዘለዎ ሰብ ክትኸውን እንተደኣ ደሊኻ ብዙሓት ሰባት ዝምነይዎ ኣይትመነ። ናይ ብሓቂ ሓቀኛ መንገዲ እንተደሊኻ ኸዓ ብዙሓት ብዝጓዓዝዎ መንገዲ ኣይትጓዓዝ። ሰላም ፍትዋት ናይ ማኪ ሚድያ ብዝሓለፈ ን3 ኣዋርሕ ዝኸውን ካብ ማኪ ሚድያ ርሒቓ ነይረ። እንተሕዚ ግና ከናብ ማኪ ሚድያ ናብ ንቡረይ ስለ ዝተመለስኩ ማኪ ሚድያ ሳብስክራይብ ብምግባር ሳብስክራይብ ጌርኩም ዝነበርኩም ሰባት እውን ንማኪ ሚድያ ብምትብባዕ ላይክ ሼር ብምግባር ነስ ቻናል ንኽቕጽሎ ኣተባብዑኒ። ንስኻትኩም እውን በብዘለኹምዎ ሰላም ከም ዝኾንኩም ትምኒተይን ተስፋን ይገብር። እሞ ናይ ማኪ ሚድያ ተኸታተልቲ እዚ ቪድዮ ናብ ኩሉ ሰብ ንኽበጽሕ ሼር ምግባር ኣይትሕመቁም። ብምቕጻል እውን ማኪ ሚድያ ቁጽሪ 2 ዝብል ካልኣይ ቻናል ስለ ዝኸፈትኩ ማኪ ሚድያ ቁጽሪ 2 ብምእታው ሳብስክራይብ ብምግባር ንቻናለይ ንኸዕብዮ ኣተባብዑኒ። ብቐጻሊ ብኻሊእ ሓሳብ ብኻሊእ መደብ ብኻሊእ ዛንታ ክሳብ ንራኸብ ክሳብ መወዳእታ ምሳይ ስለ ዝጸናሕኩም ካብ ልቢ እንዳመስገንኩ በዚ ክፍለየኩም ሰሰናዩ።